ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ዝዓዘዘን ዝኸበረን ሰላምታና ንዓኻትኩም ይኹን። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ንሎሚ ዝበልናዮ ዝተፈላለየ ትሕዝቶታት ዝሓዘለ መደባት ኢና ናባኻትኩም ከነብል። ኣቐዲምና ንምክትታልኩም እናዓደምና፣ ኣብ ዝሓለፈ ንዘቕረብናልኩም ክልተ ሕቶታት መልሰን ክንነግረኩም ኢና። ሓንቲ ኣውቶቡስ ብድምር 50 ሰባት ጽዒና ነይራ። 20 ካብዚኦም ተምሃሮ እዮም። እቶም ዝተረፉ ግና ሰራሕተኛታት። ሓደ ተምሃራይ ፍርቂ ናይ ሓደ ሰራሕተኛ ዝኸፍሎ እዩ ዝኸፍል። ስለዚ ሓደ ሰራሕተኛ 2 ናቕፋ ዝኸፍል እንተኾይኑ፣ ኣብታ ኣውቶቡስ ዝተሳፈሩ ተምሃሮን ሰራሕተኛታትን ብድምር ክንደይ ናቕፋ ይኸፍሉ ትብል እያ ነይራ። መልሳ፣ 80 ናቕፋ ይኸፍሉ። እታ ካልኣይቲ፣ ዓብዱን ሓምድን ንሓንቲ ስራሕ ብሓንሳብ ኮይኖም ንኽሰርሕዋ ብ400 ናቕፋ ተሰማሚዖም። እታ ስራሕ ንኽትውዳእ ኣርባዕተ መዓልታት እያ ወሲዳ። ሓደ መዓልቲ ግን ዓብዱ ስለ ዝበኾረ፣ ሓምድ ናይ ክልቲኦም ስራሕ ባዕሉ ሸፊንዎ ወዓለ። ኣብ መወዳእታ ነቲ ገንዘብ ብመጠን ዝሰርሕዎ ብዝሒ መዓልታት ክማቐልዎ እንተኾይኖም፣ ዓብዱ ክንደይ ይኽፈል? ሓምድ ከ? ዓብዱ 150 ክኽፈል እንከሎ፣ ሓምድ ድማ 250 ይኽፈል። ዝኸበርኩም ተኸታተልቲ መደባትና፣ ናብ ዝቕጽል መደብና ከነስግረኩም ኢና። ተኸታተሉ። ነቶም ዝመለስኩማ ድማ ገዓት ጠስሚ ተደረሩ። ረሲዐያ ዶ ነይረ? ናይ ሎሚ መደብና ፍሽኽ እንተበለትኩም ሓንቲ ንፍሽኽታ ወስ ክንብለኩም ኢና። ክልተ የዕሩኽ ሓንቲ ናይ እንግሊዝ ቃል ኣካቲዓቶም። እታ ቃል ራይት እያ ትብል ነይራ። ሕጂ እቲ ሓደ እዛ ቃል ውራይት ተባሂላ እያ ትንበብ ይብል። እቲ ዓርኩ ድማ ኖ ኣይኮነትን፣ እዚ ቃል ራይት ኢልካ እዩ ዝንበብ ይብሎ። ምስምማዕ ምስ ሰኣኑ እምበኣር ናብ መምህርና ንኺድ ንሕተቶ ኢሎም ናብ መምህሮም ይኸዱ። እቲ ሓደ ነቲ መምህር ይብሎ፣ ኣነ ነዛ ቃል ራይት ኢልካ ኢኻ ተንብባ ኢለ፣ ዓርከይ ድማ ኣይፋልካን፣ ራይት ኣይኮነትን፣ ውራይት ኢልካ ኢኻ ተንብባ ኢሉ እሞ ካብ ክልቴና መን እዩ ልክዕ ዘሎ ኢሎም ይሓትዎ። ወዮም ሓየት መምህሮም ድማ፣ የእዱግ፣ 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 ውሮንግ ኣለኹም ክልቴኹም ኢሉ ኣፋነዎም ንብለኩም። ሰበይቲ ንመገሻ እንዳኸዳ እንከለዋ ቁሊሕ እንተበላ ሓደ ሰብኣይ ኣድጊ ኮብኪቦም ደድሕሪኤን ክመጹ ረኣያ እሞ ከም ቀስ ኢለን ክሳብ ዘርክብወን ክጓዓዛ ጸኒሐን ኣርክብ ምስ ኣበልወን፣ ኣንቱም ሰብኣይ ፈሪሀ እምበር ከይትዕምጹኒ ይብልኦም። ዋዕ ወዮ ኣድገይከ ይብልወን። ኦይ ኣድጊ ደኣ እንታይ ኣለዎ ኣብዚ እስር ተብልዎ በልኦም ንብለኩም። ገለ ካብ ወርቃውያን ቃላት ሓጎስ ወልደገብርኤል ሱዚኒኖ። ኣብ መጻወቲ ኩዕሶ ሜዳ ኩሉ ሰብ ኣይኮነን ኩዕሶ ዝጻወት፣ እቲ ዝበዝሐ ተዓዛቢ እዩ። ሓደ ሓደ ግዜ ካብ ተሳታፊ ውጽእ ኢልካ ተዓዛቢ ክትከውን ጽቡቕ እዩ። ንሓዊ ብመንቀርቀር እምበር ብኤሌክትሪክ ኣይትሕዞን ኢኻ። ምንባር ዕላማ እዩ። ሓደ ሰብ ኣብ ጉዕዞ ህይወቱ ዕላማ እንተዘይብሉ ካብ ይነብር ኣሎ ንዝነብሩ ይዕዘብ ኣሎ ክትብል ይቐልል። ቡድሂስት ህይወት ብቐንዳ ስቓይ እያ ኢሎም እዮም ዝኣምኑ። ህይወት ስቓይ እንድሕር ደኣ ኮይና፣ ስቓይ ክትከውን ዝገብራ ምኽንያት ባህግታትና እዩ። ብህይወት ክትነብር እንተ ደኣ ኾንካ ፍቕሪ ክሰምረልካ ትደሊ፣ ሓዳር ትደሊ፣ ገንዘብ ትደሊ፣ ብዙሕ ጥዕና ትደሊ፣ ዘይትጠልቦም ነገራት የለውን። እዞም ኩሎም ኣማራጺታት እዮም ንህይወት ዝያዳ ስቓይ ዝገብርዋ። ስለዚ ኩሉ ሰብ ንራእዩ ዝነብር፣ ራእይ እንተዘይብሉ ግን ኮንቱ እዩ። ኩሉ ሰብ ፍሉይ እዩ፣ ክመሳሰል ይኽእል እዩ፣ ግን ብምንም ተኣምር ሓደ ክኸውን ኣይክእልን እዩ። ኣብ ዓለም ንዕኡ ዝመስል ሰብ ኣይተደግመን። እግዚኣብሔር ኣምላኽ ንሓደ ዝሃቦ ጽባቐ ኣብቲ ሓደ ኣይደግሞን እዩ። ነናቶም ጥበብን ጸጋን እዩ ዝህቦም። ጥበብ ምስትውዓል እዩ፣ ኣብ ምስትውዓል ከኣ ፍርሃት እግዚኣብሔር ኣሎ። ጠንቀምቀም ይጠቕመካ እዩ፣ እንተዘይበዚሑ እዩ ግን። ሰብ ከም ቤቱ እምበር ከም ጎረቤቱ ኣይነብርን እዩ። ህቡብነት ብግቡእ እንተ ደኣ ተጠቒምካሉ ንጸላውነት ዝጠቅም ኤነርጂ እዩ። በቲ ካልእ ወገን ከኣ ብፍቓድካ ናጽነትካ ትሸጠሉ ኣጋጣሚ እዩ። ኣብ መንጎ ፍትወትን ሓጎስን ፍልልይ ኣሎ። እንዳተቐንዘኻ ትቕጽሎ ህይወት ክሳብ ትዓግበሉ ኣይትገድፎን ኢኻ። ህልኽ እውን የትሕዘካ እዩ። ንኣብነት፣ ሓደ ወዲ ንሓንቲ ጎርዞ 10 ዓመት ንፍቕሪ ሓቲትዋ ላሕ ኣቢላቶ። 10 ዓመት እምቢ ኢላ ተመላልሶ እንተኾይና፣ እንታይ ዘመላልስ ኣለዎ? ፍትወት ጥራይ እዩ እቲ ምኽንያት። ድሕሪ 10 ዓመት ግና ሓሳባ ቀይራ ሕራይ ምስ በለቶ፣ ኣዝዩ ይሕጎስ እሞ ኣብ ደረጃ ጥርዚ ይበጽሕ። ግን ድሕሪ ዝተወሰነ ግዜ፣ ኣይ ከምቲ ቀደም ፈትየያ ዝመላለሳ ዝነበርኩ፣ ሕራይ ምስ በለትንስ ገለ ፍቕሪ ዝጎደለኒ ኮይኑ ተሰሚዕኒ እንዳበለ ክሓስብ ይጅምር። ስለዚ ሓጎስ እውን ንፍትወት የሰናኽሎ እዩ ማለት እዩ። ክልተ ነገር ጠሚትካ ክልቲኡ ክትስእን እምበር ካብ ክልቲኡ ሓዲኡ ክትረክብሲ ትዕድልቲ እዩ። ምንቃፍን ምቕፍቃፍን በበይኑ እዩ። ክትህይስ እንከለኻ ናቱ መምዘኒታት ኣለዎ። ንጥበብ ብጥበብ ኢኻ ትነቕፎ። ትምህርቲ መሃይምነት እምበር ድንቁርና ኣየጥፍእን እዩ። ድርሰት ብተውህቦ እምበር ብትምህርቲ ኣይመጽእን እዩ። ኣብ ትሕቲ ዝኾነ ይኹን ኩነት ንብረትካ እምበር ክብረትካ ኣይትሽጥ። ጅግንነት ብዙሕ ዓይነት ሕብሪ እዩ ዝውንን። ኣብ ዝተፈላለየ ኩርናዓት ከኣ ይርከብ። ጉዕዞ ወዲ ሰብ ካብ ማህጸን ናብ መቓብር እዩ። ፍቕሪ መኣዝና ማዕረ እዩ። ፍቕሪ ዘይጥርንፎ ነገራት የለን። ቋንቋኻ በበይኑ ይኹን፣ ሃይማኖትካ በበይኑ ይኹን፣ ወላ እውን ብሄርካ በበይኑ፣ ኣብ ቋንቋ ፍቕሪ እንድሕር ኣቲኻ፣ ፍቕሪ ናይ ገዛእ ርእሳ ምስጢር ኣለዋ። ስለዚ እዩ ኸኣ እቲ ቅዱስ ቃል ልዕሊ ኩለን ዝዓበየት ፍቕሪ እያ ዝበለና። ሃይማኖትን ሂዩማኒትን በበይኑ እዩ። እቶም ሃይማኖት ኣለና ንበሃል ኣብ ክፉእ ንዋፈር፣ እቶም ሃይማኖት ዘይብሎም ግን ከኣ እቲ ኣምላኽ ዝበሎ ግብሪ ዝገብሩ እንተ ደኣ ኮይኖም፣ እዚ ኣምላኽ ንብሎ ንመን እዩ ዝቐርብ? ነቶም ኣይነምልኸካን ኢና ዝብሉ ግን ከኣ ግብርታቱ ዝፍጽሙ ዶስ ነቶም ነምልኸካ ኢና እንዳበሉ ግብርታቱ ፍጹም ዘየተግብሩ? ጥራይ ትብል ዘረባ ናይ ካልኦት ጽባቐ ንኸይትርኢ እትኽልክል ኣዕናዊት ሱር ትዕቢት እያ። ንፈተውትና ጥራይ ዘይኮነ ንጸላእትና እውን ከነመስግን ኣለና። ምኽንያቱ ዘይረኣናዮ ኩርናዕ ስለ ዘርእዩና። ፈጺምካ ከተደናግሮ ዘይትኽእል፣ ፈጺምካ ክትክሕዶ ዘይትኽእል ጻድቕ ግን ከኣ ናይ ህይወትካ ብጻይ እንተ ደኣ ሃልዩ ሕልና እዩ። ሕልና ሓቀኛ እዩ። ሕልና ጻድቕ እዩ። ሕልና ዓሌት፣ ኣውራጃ፣ ብሄር፣ ቋንቋ፣ ሕብሪ ቆርበት ከይፈለየ ሙሉእ መዓልቲ ክትገብሮ ዝወዓልካ ግብሪ ለይቲ ምስ ደቀስካ ኣብ እዝኒ ቅርብ ኢሉ ሕሹኽ ዝብል እዩ። ብፍጹም ኣይፈርሓካን እዩ። ግን ከኣ ኣብ ጎንኻ ኮይኑ ብሓቂ ዝምጉት ሕልና እዩ። ምንጪ ሓጎስ ወልደገብርኤል ሱዝኒኖ። ነመስግነካ ሓጎስ ወልደገብርኤል ሱዝኒኖ። ክቡራት ተኸታተልቲ ናይዛ ቻነል እውን ዘለኩም ክቃላሕ ኣለዎ እትብልዎ ጽሑፋት ስደዱልና፣ ከነቃላሓልኩም ኢና። እሞ ፍትዋት ተኸታተልቲ መደብና፣ ቅድሚ መደብና ምዝዛምና ከም ወትሩ ክልተ ሕቶታት ወስ ከነብለልኩም ኢና። ካብ ባጽዕ ንኣስመራ ትጓዓዝ ዝነበረት ባቡር 120 ሰብ ሒዛ እያ ነቒላ። ፍርቂ ናይዞም ተሳፈርቲ ኣብ ደንጎሎ ወሪዶም፣ ፍርቂ ናይቶም ዝተረፉ ተሳፈርቲ ድማ ኣብ ጊንዳዕ ምስ በጽሑ ይወርዱ። እዛ ባቡር ኣስመራ ክትበጽሕ እንከላ ክንደይ ሰብ ሒዛ ነይራ? ክደግመልኩም እየ። ካብ ባጽዕ ንኣስመራ ትጓዓዝ ዝነበረት ባቡር 120 ሰብ ሒዛ እያ ነቒላ። ፍርቂ ናይዞም ተሳፈርቲ ኣብ ደንጎሎ ወሪዶም፣ ፍርቂ ናይቶም ዝተረፉ ተሳፈርቲ ድማ ኣብ ጊንዳዕ ምስ በጽሑ ይወርዱ። እዛ ባቡር ኣስመራ ክትበጽሕ እንከላ ክንደይ ሰብ ሒዛ ነይራ? እታ ካልኣይቲ ድማ፣ ዓሊ ኣብ ቀዳማይ ፍርቂ ዓመት ድምር ናይ ኩሉ ዓይነታት ትምህርቲ 867 ኣምጺኡ። ብርሃነ ንዓሊ ብ18 ነጥቢ በሊጽዎ። ሰምሃር ድማ ካብ ብርሃነ ብ7 ነጥቢ ትሒታ። ድምር ነጥቢ ናይ ብርሃነ ክንደይ ይኸውን? ናይ ሰምሃር ከ? ክደግመልኩም እየ። ዓሊ ኣብ ቀዳማይ ፍርቂ ዓመት ድምር ናይ ኩሉ ዓይነታት ትምህርቲ 867 ኣምጺኡ። ብርሃነ ንዓሊ ብ18 ነጥቢ በሊጽዎ። ሰምሃር ድማ ካብ ብርሃነ ብ7 ነጥቢ ትሒታ። ድምር ነጥቢ ናይ ብርሃነ ክንደይ ይኸውን? ናይ ሰምሃር ከ? እሞ ከም መማቕርቲ ዶ ሳልሰይቲ ሕቶ ንወስኸላ? ኣብ ሓደ ባኮ 6320 ናይ ቁጽርን ትግርኛን መጻሕፍቲ ኣሎ። 10 ሚእታዊት ካብዚ ናይ ቁጽሪ እንተኾይኑ፣ ናይ ቁጽሪ ክንደይ መጻሕፍቲ እዩ? ናይ ትግርኛ ኸ? ክደግመልኩም እየ። ኣብ ሓደ ባኮ 6320 ናይ ቁጽርን ትግርኛን መጻሕፍቲ ኣሎ። 10 ሚእታዊት ካብዚ ናይ ቁጽሪ እንተኾይኑ፣ ናይ ቁጽሪ ክንደይ መጻሕፍቲ እዩ? ናይ ትግርኛ ኸ? ፈትንወን ኢኹም። ስለቲ ኣብ ኮመንት እትህቡና ዘለኹም ርእይቶን መልስን ድማ ነመስግነኩም። ኣብ ቀጻሊ እውን ተሳትፎኹም ኣይፈለየና። እዛ መደብና ብደገፍ ተሳትፎኹም እያ እትዕንብብ እሞ ድጋፍኩም ካብ ምሃብ ኣይትብኮሩ። እሞ ደጊምና ስለ ምክትታልኩም ነመስግን። ኣብ ዝቕጽል መደብ ኢና ክንራኸብ። ላይክ፣ ኮመንት፣ ሼር ኣይትረስዑ። ሰላም።